ምእንትን ክበርሃልና ክቡራት ሰማዕትና፣ ነጋውስ ኣብ ሓንቲ ዓዲ እንተ ደኣ ሒዞማ፣ ነቶም ሽመት ዘለዎም ደቂ እታ ዓዲ የሕስርዎም፣ ይሃስይዎም፣ ይቐትልዎም፣ ይኣስርዎም፣ ሕሱራት ይገብርዎም። ጠይብ፣ ንርኣይ በዓል ሰይድና መሓመድ ሰለላሁ ዐለይሂ ወሰለም፣ በዓል ኣንብያ እብራሂም፣ ኑሕ፣ ሙሳ፣ ዒሳ፣ ዓለይሂም ወዓላ ነቢይና ሰላት ወሰላም፣ ንኸምዚ ዝኣመሰሉ ሰባት ብኸመይ የካይዱ ነይሮም? የካይድዎም ነይሮም? ብኸመይ ምስኣቶም ብሰላም ይናበሩ ነይሮም? እስኪ ሕጂ ንጀምር ብኣቡ ሱፍያን ሰኽር ብን ሓርብ። እዚ ሰብኣይ እዚ ረዲየላሁ ዐንሁ ወኣርዳሁ ጠብዓን ኣስሊሙ እዩ። ብግዜ ጻውዒት ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ መካ ክኸውን ከሎ፣ ኣቡ ሱፍያን ሓደ ካብቶም ሽመት ዘለዎም፣ ክብደት ዘለዎም እዩ ነይሩ። ሰይድ ምን ሳዳት ቁረይሽ ይበሃል። ላኪን እሱ ይኮነ መራሒ ነይሩ። መራሕቲ ዝነበሩ በዓል ኣቡ ጀህል፣ በዓል ኡመያ ብን ኸለፍ፣ በዓል ኣቡ ለሀብ፣ እዚኣቶም እዮም ነይሮም። ነስኣል ኣላህ ኣልዓፍያ ወሰላማ። ወበዓል ኣልወሊድ ብን ኣልሙጊራ። ናም። ላኪን ፊ ገዝወት ኡሑድ መራሒ ኮይኑ መጺኡ ሰይድና ኣቡ ሱፍያን ረዲየላሁ ዐንሁ ወኣርዳሁ። መራሒ ኮይኑ 3000 ወተሃደር ሒዙ ኣብ ማዕረካ ኡሑድ ኣብኡ ተሳቲፉ ኣንጻር ሰይድና መሓመድ ሰለላሁ ዐለይሂ ወሰለም። ተዋግኣና ክንዋግኦ ኢና፣ ላኪን ገዝኡ ዝኣተወ ኣምን እዩ። ኣምን ሓደ ነገር ሽግር ኣይጓነፎን እዩ። ገዛ እንዳ ኣቡ ሱፍያን ድማ ዝኣተወ ከዓ ሓደ ነገር ኣይጓነፎን እዩ። መራሒ ናይቲ ቁረይሽ ስለ ዝነበረ፣ ሰይድና መሓመድ ዓለይሂ ሰላቱ ወሰላም ኣምጽዎ፣ ክሳዱ ክቁረጽ ኣለዎ ኣብ ማእከል መካ። እዚ መራሒ እዚ ክንደይ ሰብ ቀቲልልና እዩ ኣይበሉን ዓለይሂ ሰላቱ ወሰላም።